ኣብቲ ብቀይሕ መብራህቲ ዝደመቐ ናይ መዘናግዒ ቦታ ንበይና ኣብ ሓደ ፀግዒ ኣብ ነዊሕ ወንበር ከፍ ኢላ ኣላ። ብየማናይ ኢዳ ካብቲ ምስኣ ዝነበረ ቢራ ዝተቀድሐ ብርጭቆ ኣትዒታ ፀጋማይ ኢዳ እውን ሽጋራ ቀርቂራ እያ ዝነበረት። ኩነታታ ካብቲ ኣደብ ዘይነበሮ ኣሰታትያ ተዓዚብካ ኣብ ሕማቕ ስምዒት ምንባራ ዝኾነ ሰብ ዘይስሕተዩ ንማንም ቁልሕ ትብል ኣይነበረትን ብዘይካ ርእሳ ደፊኣ ምስ መስተ ምቅላስ ግና ትዕዝብተይ ካብኣ ከልግሰይ ከኣልኩን ብባህረይ ሰባትን ክጭነቁ ምርኣይ ኣየኽእለንን እዩ። ስለ ዝኾነ ከዓ ሽዑውን ነታ ሰትያ ዝነበርኩ ኮካ ኮላ ኣልዒለ ናብ ኣገፀይ ስጉም ተጀመርኩ። ድሕረ ጣውላ ኣመል ፀሐይ ሰላም ጽብቕቲ የእዳወይ ንሰላምታ ለኣኽኩላ ጓልያቱ ብናይ ኣሰልቻዋ ኣጠማምታ ንገለ ደቃይቕ ድሕሪ ምጥማታ ገጻ ከም እንደገና ጠውያ ክትምልሰለይ ከም ዘይደለየት መልእኽቲ ኣመሓላለፈትለይ። ኣነ ግና ንምልክታታ ግዲ ሃብክዎን ፀገም የለን ምስ ገዛ ክትላመድኒ ኢኺ ብኣይድሃልን ዘሰምዕየ ፍሽኽታ ሓዊሰ ዝመለስኩ ወንበር ስሒባ እውን መቐመጥየ ኣጣጣሕኩ። ካብ ብርጭቆይ ድሕሪ ምምዓገይ ነቲ ዝነበረ ፀጥታ ንኽሰብሮ ወሰንኩ። በሊ ሳሙኤል እየ ዝበሃል ወዲ ዓብሾ ክትብልኒ ትኽእል ኢኺ ካብ ገፃ ኸንብብ ዝደለኹ ክመስል ብኣንክሮየ ዝዕዘባ ዝነበርኩ ግን ንሳወይከ ፈፂማ ክትምልሰለይ ይኹን ዘወሪላ ገፀይ ክትርኤኒ ፍቓደኛ ኣይነበረትን። ነዚ ተረዲአ ኣነ እውን ቃላተይ ካብ ምውፃእ ተቆጠብኩ። ካብ ሒዘዮ ዝነበርኩ ብርጭቆ ድሕሪ ምምዓገይ እዛ ክሳብ ሕጂ ሹማ ዘይፈለጥክዋ ጓል ሃንደበት ነጎዳ ዝኾነ ሓይል ዝድምፁ ሰሓቕ ኣብ እዝነይ በፅሐ። ሰሓቓ እንታይ ምዃኑ ገሚተዮ እየ። ኣባር ኮካ ኮላ ምስታየዩ ኩሉ ግዜ ከም ዝትስሕቂ እንድሕር ዳኣ ኮይንኪ ዕድመኽ ክግምቶ ይኽእልን ኩሉ ግዜ እንክትስእ ተለኹ እታ ዓባይ ናይ ዝተረፈኒ መዓልትታት ጀማሪት እያ እሞ ህያበይ እንታይ ይኸውን እየ ዝብል እንሆ ከዓ ንስኺ ስሒቓ ተስሕቕ ዕምበባ ረኺበ ክምስታሰኒ ግብረ መልሳ ንምስማዕ ኣብ ትፅቢት እየ ዝነበርኩ። ድሕሪ ካብቲ ብርጭቆኣ ብተሓዋኽ ምጭላጣ ሄይ እንታይ ደሊኻ ኣወዳት ማለት እኮ ክብሪ ማለት ዘይርድአኩም ኣብ መኻነ እንስሳ ዘይኣተኹም ኣተሓሳስባኹም ብስምዒት ትትክኡ ኣረመኔ በቃ ምንፅርፃር ሓዊሳ ኣውዓው በለት። ካብቲ ባኮ ናይ ሽጋራ ሓንቲ ፍረ ስሒባ ድሕሪ ምውላዓ ናባይ ገፃ ጣውያ ካባይ እንታይ ትደሊ ክገርመካ ንማንም ዝኸውን ንብዓት የብለይን ጣውላይ ሕደገለይ እስከ ካባይ ርሓቕ ኣከታቲላ ሓውሲ ትእዛዝ ቃላታ ብናይ ሕርቃን ኣዳመፀት። ኣነ እውን ስምዒታ ተረዲአ ንኹሉ ወዲ ተባዕታይ ብኣልማማ ምፅራፍ ልባ ዝቆሰለ ኩነት ከም ዘጋጠማ ክስሕት ኣይተፀገምኩን። በቃ ዘሐርቕ እኮ ይብልክን ግን ኣብ ንስኺ ናተይ ሓገዝ ዝደለኽሉ ኣለኹ ደውልለይ። ቁፅሪ ስልከይ ድሕሪ ምፅሓፈይ መልሳ ከይተፀበኹ ነቒለ ናብ ጣውላይ እውን ተመለስኩ። ን30 ደቂቕ ይኸውን ሹማ እውን ዘይነገረትኒ ሄዋን ብዛዕባኣ ምስልሳል ሓሳባት ኣይቋረፅኩን። እዚም ክኸውን ንሳ ገና ተሕማቕ ሰታትያኣን ከም ሕሱም ትጠቦ ዝነበረት ገበታ ትኪ በኾኽተኣ ዘየጉድል ሽጋራኣን ኣይቋረፀትን። ክኸይድ ስለ ዝነበረን እምበኣር ሓሳበይ ከፊለ ወፃኹ። ግን ክኸይድ ዝብል ሓሳበይ ብኣጋ ቋሪፀ ልበይ ሰማዕኹ። እቲ በዛ ጎርዞ ዘይቀሰነ ልበይ ገለበላ ሓያል ናይ ሕልና ድምፂ ዘድመፀ ንዕለቱ እውን ምልስ በልኩ። ግን እንታይ ክብላ ምዃነይ ኣይሓሰብኩን። የግዳስ ምኻደይ ቋረፅኩን። ፈለማ ክሕግዛ ካብኡ ቀፂለ ነተን መወዳእታ ናይዚ ዓመት ዝምረቆ ናይ ስነ ኣእምሮ ትምህርተይ
تحجزن تخون زبل حساب حسكو كابكوف زبلتو أي تنقساقستن جنا سخارة خقوت أترى أم مقرابو يزنبرا يقريتا جزا خبز حكي فقادين تدا أخوينكي كبل تأيقوا أوف يحمى كاديو كابيت دليون تايو أصعب بلا ملسات اللي أنا دعا قلنا زبوش تخزلو أسات تدفع خلقية عينا نات أمتكم ملس كلا حنساب رأسا دحر مدفعا كنعيلا دحر مخمس ماسا بقى كدولة الكاية صباح انتسك خدلا انتسك الدولة اللي بزي أتفلالنا بمسكوتي برحان صحي آتيوغيحو زبل انكمسل برحان نتسألام مبرارو ترأيا سوني سلازنبرا ناب كامباس كخيد سلازنبراني مدلاوي تصافيفة كخيد نقودانا جزاي ساقيرة مستين من وانينو زخيد سنبرا سب حبيرا نباركو دحر حدا ساعة بلي خون عبدقات سالي بيت تمرتي بتحقو مسقالة دك خفلي دحر من رخابي دما حبيرنا نخف لبلنا كفلا جزنا تتخاخو زنبرنا تمرتي نايتا شعالت زازمنا دحرزي قال خصنع زنبراني سلا زنبرا ناب حزبو بيت نباب نمخار مدبكو جنا زي حسب كايو نجر انك قاد مكا لك كمرزم تمن من كاستيو كأنو زت اقمن نخونت اتاش ماون كتلالين فقادن يا زينبرات قرزو بهندبت مردعا أب قداناتات رأخو شما بقوت العليا تسفى يا زنبرت أواي مشكين فترت انتي كوينا زبل حتوون كمل سيكالكن جنا كدولا الليا أبتثبيت زنبركو جنا بقى أزخوينو كأمن وني كالكن عالم قرباتان كالي إدليتان كالي إيو بقى حزون لبي نخمل لسنبر نمزنعتي أي فقد اللين سلازخونا خاء نبيتي كملس تجددكو أزيو حما قاقات عمي صحافيت صابرينا أسرات سلام تخطاتلتي ماكي ميديا لما عنتي حيزالكم قريبا زنبركو نزي مسل نيرو أبز چانال حساب رئيتو انتدعها لكم عمناي كومنت مزحف بوتا حسابكم كتقدفو لي تخليكم نس چانال حدشتين دحر دعها لكم سابسكرايب قورو لايك شير كي ترسعوو يغني لي سسنايو نخلاتنا